ብ1958 ኣብቲ ኣብ ሽወደን ዝተኻየደ ዋንጫ ዓለም እንዳረኣና እዩ ፊልምና ዝጅምር። ብራዚል ኣንጻር ሕብረት ሶቪየት ትገብራ ጸወታ ኮይና፣ ደገፍቲ ሕብረት ሶቪየት ዓው ብዝበለ ድምፂ ንቕዲ ጸዋውታ ናይ ብራዚል ክላገጹ ከለዉ ንሰምዖም። ሽዑ መስቲ ንጉስ ናይ ኩዕሶ እግሪ ዝኾነ ተጻዋታይ ናይ ብራዚል ፔሌ ንላለ እሞ፣ ብድሕሪ እዚ ትርኢትና ብዝኽሪ ንድሕሪት መሊሱ ኣመጻጽኣ ፔሌ የርእየና። ኣብ ብራዚል ደቂ 8 ዓመት ዝኾኑ ህጻናት ብሰንኪ ዝነበሮም ናይ ፋይናንስ ሽግር ኩዕሶ ምግዛእ ስለ ዘይክእሉ ካልሲ ደራሪቦም ክጻወቱ ከለዉ ንሪኦም። እንተኾነ ግን ድኽነት ነቲ ዘለዎም ፍሉይ ተውህቦ ክዓግቶ ይከኣለን። ሚዛን ናይታ ብኻልሲ ዝተሰርሐት ኩዕሶ ነዞም ቆልዑ ከባድ ዋላ እኳ እንተነበረ፣ ንሶም ግን ካብ ዚንጎ ናብ ዚንጎ እንዳንጠሩ ብፍሉይ ክእለት ክጻወቱ ከለዉ ንሪኦም። ኣብ መወዳእትኡ እውን ብጭቃ ተጋጫጭቦም ጸወታኦም ወድእዎ። ሓደ ካብቶም ዝረኣናዮ ቆልዑ ኸ ናብ ገዝኡ ኸይዱ ንሓወይ ከምጽኦ ንትምህርቲ ምስ ከድኩ ኣብ ጭቃ ወዲቐ ብምባል ነዲኡ ክሕስዋ ይፈትን እሞ፣ እንተኾነ ግን ንእሽተይ ሓዉ ኩዕሾ ምሽ ትጻወት ነርካ ብምባል ኣብ ቅድሚ ኣዲኡ የፈድሖ። ኣደ ዲኮ ኩዕሶ ክጻወት ጠቕላላ ተፍቅደሉ ስለ ዘይነበረት ናቱ ውጽኢት ዲኮ ከይፈተወ ዋንጫ ዓለም ካብ ምስማዕ ይሕሰም። ብድሕሪ እዚ ኣቦ ዲኮ ምስ ኣዕሩኽቱ ኮይኑ ኣብ ሓደ ባር ነታ ናይ መወዳእታ ጸወታ ብራዚል ምስ ኢራጓይ ትገብራ ዝነበረት ክሰምዕዋ ከለዉ ንሪኦም። ከምኡውን በዓል ዲኮ ብልዕሊ ናይቲ ባር ዚንጎ ኮይኖም ነቲ ጸወታ ይከታተልዎ። እንተኾነ ግን ብራዚል ሕጂ እውን ኣብ ናይ መወዳእታ ፍጻሜ ብኢራጓይ ተሳዒራ ዋንጫ ዓለም ካብ ኢዳ ትኸስራ። በዚ ድማ ኣቦ ዲኮ ካብ ልቡ ክሓዝን ከሎ ንሪኦ። ኣቦኡ እንዳነበዐ ገዛ ክመጽእ ዝረኣዮ ዲኮ ኸ ሓደ መዓልቲ ኣነ ንብራዚል ዋንጫ ዓለም ከዕተራ እየ ብምባል ነቦኡ ቃል ኣትወሉ። ንጽባሒቱ ኣደ ዲኮ ኣብቲ ትሰርሓሉ ናይ ጽሬት ስራሕ ንዲኮ ሒዛቶ ትኸይድ እሞ፣ ሽዑ ኸ ንምንታይ ዲኮ ኩዕሶ ክጻወት ከም ዘይትደልዮ ትነግሮ። እዚ ምኽንያት ከ ኣቦኻ ንፉዕ ተጻዋታይ እዩ ነይሩ። እንተኾነ ግን ሓደ እዋን እግሩ ተሃስዩ ምስ ተሰበረ ናብ ሕክምና ይወሰድዎ፣ ንኽሕከም እውን ኣይረድእዎን። ብሰንኪ እታ መስበርቲ ድማ ኣቦኻ ተጻዋታይ ኩዕሶ ናይ ምዃን ሕልሙ በኒኑ፣ ካብኡ ዝኸፍአ ኸ ካብ ሽቓቕ ምሕጻብ ወጻኢ ካልእ ዝኾነ ዓይነት ከቢድ ስራሕ ክሰርሕ ናብ ዘይክእለሉ ደረጃ በጺሑ ኣሎ ብምባል ወዳ ዲኮ እውን ልክዕ ከምኡ ብኡ መንታን ከይከውን ኢላ ኩዕሶ ክጻወት ከም ዘይተፍቅደሉ ትነግሮ። ኣዲኡ ካብቲ ክሽነ ምስ ከደት ከ ወዲ ዋና ገዛን ካልኦት ኣዕሩኽቱን ኩዕሶ ክጻወቱ ጸኒሖም ምስ ጭቆኦም ናብቲ ጽሩይ ገዛ ይኣትዉ እሞ ኣብኡ ዝጸንሖም ጋዜጣ ኣልዒሎም ከ ብዛዕባ ተጻወትቲ ኩዕሶ ናይ ብራዚል ክዛረቡ ይጅምሩ እሞ ኣብኡ ኸ ሓደ ዋርነር ዝተባህለ ኣሰልጣኒ ኩዕሶ ንፉዓት ንኣሽቱ ተጻወትቲ ክመርጽ ናብቲ ቦታ ክመጽእ ምዃኑ ይርኢ እሞ በብሓደ ኸ ኩሎም ነብሶም ከም ንፉዓት ተጻወትቲ ኩዕሶ ሓሲቦም ኣነ ከም ጋሊ ኣነ ከም ባርባ ክኸውን እየ እንዳበሉ ከለዉ ዲኮ ድማ ካብ ምሒር ስምዒት ናይ ኩዕሶ ኣብ መንጎኦም ውትፍ ኢሉ ኣነ ኸ ከም ፔሌ እየ ዝኸውን ብሎም። ኩሎም እንዳሰሓቑ ኸ መን እዩ ፔሌ ምስ በልዎ ፔሌ ባርቴለ ናይ ሳንቶስ ብምባል ሓደ ንፉዕ ተጻዋታይ ይጽዋዕ ኣሎ እሞ ንሶም ከ ፔሌ ኣይኮነን ዝበሃል ቤሌ እዩ። ካብ ሕጂ ግን ንዓኻ ፔሌ ኢልና ክንጽዋዓካ ኢና ብምባል እቲ ጆሴ ዝተባህለ ወዲ ዋና ገዛ ድማ ብንዕቀት ነቲ ደዲኮ ትውልውለሉ ዝነበረት ሻንኬሎ ብኩዕሶ ብምቕላዕ ንፔሌ ይግጭዎ። ኣደ ዲኮ ወዳ ከምዚ ዓይነት ዘይስነ ስርዓታዊ ተግባር ክገብር ከም ዘይክእል ዋላ እኳ እንተፈለጠት ወዲ ስራሕ እያ ስለ ዝኾነ ግን ንጆሴ ናታን ናይ ወዳን ይቕሬታ ተሓቶ። ንዲኮ ድማ ወጢጣ ካብኡ እንዳወሰደቶ ኾላ ዲኮ ዲኡ ከይረኣየቶ እታ ጋዜጣ ምስኡ ሒዝዋ ይኸይድ እሞ ብድሕሪ እዚ እታ ጋዜጣ ንኣዕሩኽቱ እንዳረኣየ ንኹሎም ኣኪቡ ኣብዚ ጸወታ ንኽኣትዉ ይነግሮም። ሓዉ ወላ እኮ ማማ ኩዕሶ ከይትጻወት ኢለ ኣጠንቂቓትከ እንተበሎ ፔሌ ግን ነቲ ዘረባ ናይ ንእሽተይ ሓዉ ሸለል ኢሉ ምስቶም ኣዕሩኽቱ ናብቲ እቲ ኣሰልጣኒ ዘዳለዎ ጸወታ ይኸዱ። ኣብኡ ኸ ንመጀመርታ ግዜ ካብ ናይ ካልሲ ወጻኢ ጥዕይቲ ኩዕሶ ስለ ዝረኸቡ እታ ኩዕሶ ኣመና ትፈኽሶም እሞ ኣብ መጀመርታ ዋላ እኮ ተተሸገሩ ድሓር ግን ሳላ ዘለዎም ክእለት ብቐሊሉ ክስዕሩ ከለዉ ንሪኦም። ኣብ መወዳእታ ድማ ምስቶም ዓንተ ወይ ዝጸርፍዎ ዝነበሩ በዓል ጆሴ ናይ ጸወታ መደብ ይበጽሖም እሞ እንተኾነ ግን በዓል ጆሴ ብዕድመ ካብኦም ዝዓብዩን ኣብቲ ጸወታ ድማ ጽቡቕ ክእለት ስለ ዝነበሮም ዲኮን ኣዕሩኽቱ ንዖም ንኽስዕርዎም ከብዶም። ጸወታ ምስ ተወድአ ኸኣ ነጥቦም ክንገሮም ከሎ በዓል ጆሴ ንበዓል ዲኮ እቶም ጫማ ዘይብሎም ኢልኩም ጸውዕዎም ብምባል ክዋራዘዩሎም ይጅምሩ እሞ ዲኮን ኣዕሩኽቱን ከኣ እቲ ብሰንኪ ድኽነቶም ዝሰኣንዎ ጫማ መጽረፊኦም ብምዃኑ ኣብ ቀጻሊ ጸወታ ናይ ግድን ጫማ ንኽገዝኡ ይውስኑ። ስለዚ ገንዘብ ንምእካብ ከኣ ካብ ሓደ መኻዚኖ ኸይዶም ፉል ንኽሰርቁ ይውስኑ። ተሳኺዑሎም ዋላ እኮ ነናቶም ኬሻ ፉል ሒዞም ክሃድሙ እንተፈተኑ እቶም ዋርድያ ስለ ዝረኣይዎም ግን ኣብ መወዳእታ ሓንቲ ኬሻ ፉል ሒዞም ጥራይ ይወፁ። ብድሕሪ እዚ እቲ ፉል ናብ ንኣሽቱ ሳኬታት ዓይሮም እንዳከፋፈሉ ክሸጥዎ ይጅምሩ እሞ ብዙሕ ሰብ መጺኡ መንታን ክገዝኣሎም ከኣ ንዝገዝአ ዓሚል ኩሉ ጫምኡ ብነጻ ክጸርጉሉ ከለዉ ንሪኦም። ሽዑ ጽቡቕ እንዳሸጡ ከለዉ ግን ጆሴን ኣዕሩኽቱን ናብቲ ቦታ መጺኦም ንዲኮ "ኢታ ፔለ እንታይ ደኣ ትገብር ኣለኻ ኣብዚ?" እንዳበሉ ከላኸፍዎ ይጅምሩ። ዲኮ ድማ እታ ሽም ስለ ዘይፈትዋ ዝነበረ "ከምኡ ኢልካ ኣይትጸውዓኒ" ብሎሞ። በዚ ድማ ሓደን ክልተን ተባሂሎም ኣብ መወዳእታ ዲኮ ንጆሴ ይጸፍዖ እሞ ናቱ ሳዕቤን ከኣ ጋንታ ምስ ጋንታ ይበኣሱ። ኣቦ ዲኮ ነዚ ዕግርግር ካብ ርሑቕ ዋላ እኮ እንተረኣዮ ኢዱ ክሕውስ ግን ኣይፈትውን። ንገዛ ምስ ከዱ ኸኣ ዲኮ ነዲኡ መምህር ከም ዝሃረሞ ገይሩ ይነግራ እሞ ኣዲኡ ኸኣ በዛ ሓሪቓ ነቲ መምህር ከይዳ ንኽተዋርዶ ትውስን። እንተኾነ ግን ኩሉ እቲ ሓቂ ዝፈልጥ ዝነበረ ኣቦኡ ባዕሉ ነቲ መምህር ንኽረኽቦ ይውስን እሞ ኣዲኦም ምስ ከደት ከኣ ኣቦ ዲኮ ንወዱ ህድእ ኢሉ ንምንታይ ከም ዝተባእሰ ይሓቶ እሞ ዲኮ ኸኣ "ጸሪፎምኒ" ብምባል እቲ ባእሲ ንሶም ከም ዝጀመሮ ይነግሮ እሞ ኣብ መወዳእታ ድማ ኣቦ ዲኮ "ፕሮፌሽናል ተጻዋታይ ኩዕሶ እግሪ ክትከውን ትደሊኻ፣ ህዱእን ብማንነቱ ዘይሓፍር ሰብን ክትከውን ኣለካ" ብምባል ንኹሉ ብትዕግስቲ ንኽኸዶ ይነግሮ። ብድሕሪ እዚ ዲኮ ኣቦኡ ጎኑ ኮይኑ ነታ ናይ መወዳእታ ጸወታ ንኽገብራ ከዳሎ ከሎ ንሪኦ። ሽዑ ሓደ ካብቶም ኣዕሩኽቱ ንፔለ ኦክያለ ገይሩ ይጻወት ስለ ዝነበረ በዓል ኣርባዕተ ዓይኒ ኢሎም ከይጽውዕዎ ኩሉ ግዜ እንዳተሰከፈ ከም ዝኸይድ ይነግሮ እሞ ፔለ ግን ከምቲ ኣቦኡ ዝበሎ "ብማንነትካ ክትሓፍር የብልካ" እንዳበለ ከተባብዖ ከሎ ንሪኦ። ብድሕሪ እዚ እቲ ገጂፍ ዓርኮም ሰከንድ ሃንድ እንዳ ጆኬ የምጽኣሎም እሞ ብኡ ንብኡ ኸኣ ዲኮን ኣዕሩኽቱን ነቲ እንዳ ጆኬ ኣብ እግሮም ምስ ኣተውዎ እንተኾነ ግን ናይ ዓበይቲ ስለ ዝነበረ ኣብ እግሮም ኣትዩ ዘለቕለቕ ብሎም። ካብኡ ዝገደደ ኸኣ እቲ መራሕ መደብ ንናይ በዓል ዲኮ ጋንታ "ዘ ሹለስ ዋን" ማለት እቶም ጫማ ዘይብሎም ብምባል ከምኡ እውን መራሒ ናይታ ጋንታ ኣብ ክንዲ ዲኮ ፔለ እዩ ዝብል ሽም ህቦ እሞ ዲኮ በዚ ሓሪቑ ምስ በዓል ጆሴ ክበኣስ እንተሓሰበ ኣዕሩኽቱ ግን ከረጋግእዎ ከለዉ ንሪኦም። ቅድሚ ጸወታ ምጅማሩ ኸኣ መራሒ ናይቲ መደብ ንናይ በዓል ጆሴ ጋንታ ዝድግፍ ዕዱም ጋሻ ከም ዘለዎም ይነግሮ እሞ እቲ ሰብኣይ ኣላልይዎም ከኣ ብኡ ንብኡ እቲ ጸወታ ይጅመር። ኣብቲ ጸወታ በዓል ዲኮ ጫማ ገፊሕዎም ክሽገሩ ይጅምሩ እሞ ጆሴን ደቂ ጋንቱን ከኣ እዚ ዕድል ተጠቂሞም ነቲ ጸወታ ይቆጻጸርዎ። ብኡ ንብኡ ኸኣ ኣልማማ ሸቶታት እንዳመዝገቡ እቲ ጸወታ በዓል ዲኮ 6-0 ይመርሑ። ኣብ መንጎ እውን ዲኮ ፔለ ኢሎም ስለ ዝጸውዕዎ ሓሪቑ ምስኦም ክበኣስ ይደሊ እሞ ድሓር ግን ነቦኡ ካብ ርሑቕ ምስ ረኣዮ እቲ ዓንተ ወይ ዝበሎ ዘረባ ይዝክሮ። ብኡ ንብኡ ኸኣ ብማንነቱ ክሓፍር ከም ዘይብሉ ተረዲእዎ ነቲ ገይርዎ ዝነበረ ገፊሕ እንዳ ጆኬ ደርብዮ እሞ ንቑሩብ ሰከንዳት ከኣ ነታ ኩዕሶ ሒዙ ዓይኑ ምስ ዓመተ ብኡ ንብኡ ጥራይ እግሩ ኮይኑ ኣብ ገዛውቱ ዝገብሮ ዝነበረ ክእለታት ይዝክሮ። ልክዕ ከምቲ ገዛውቱ ዝገብሮ ዝነበረ ድማ ኣብዚ ሜዳ ብፍሉይ ታክቲክ ንኹሎም እንዳሓለፈ እታ ቀዳመይቲ ጎል ዲኮ ብዘገርም ክእለት የምዝግባ። ብኡ ንብኡ ኸኣ ኩሎም ደገፍቲ ብናይ ፔለ ክእለት ተገሪሞም ከጣቕዕሉ ይጅምሩ እሞ ደቂ ጋንቱ እውን ልክዕ ከም ፔለ ብማንነቶም ክሓፍሩ ስለ ዘይብሎም ገይሮሞ ዝነበረ ጫማ ኣውፂኦም ኦኬላ ዝገብር ኦኬላ ገይሩ እቲ ብናጽነት ምጽዋት ዝለመደ ገጂፍ ወዲ ጋንትኦም ከኣ ማሊኡ ውፅኡ ከም ብሓድሽ ክጻወቱ ይጅምሩ እሞ ብኡ ንብኡ ኸኣ ዓብላልነት ናይቲ ጸወታ ተቐይሩ በዓል ዲኮ ዘይተኣደነ ጎል ከእትዉ ይጅምሩ። እንተኾነ ግን 90 ደቂቕ ስለ ዝኣኸለ እቲ ጸወታ ብዓወት ናይ ሳንቶስ ማለት ናይ በዓል ጆሴ ጋንታ ይውዳእ እሞ 6-5 ዝተሰዓሩ በዓል ዲኮ ድማ ኣብ መጀመርታ ዋላ እኳ ሓዚኖም እንተነበሩ እቲ ደጋፊ ኩሉ ግን በቲ ዘርኣይዎ ክእለት ዓው ኢሉ ፔለ ብምባል ደገፎም ምስ ረኣዮም ስዕረቶም ረሲዖም ዲኮን ኣዕሩኽቶም ክሕጎሱ ይጅምሩ። እቲ ኦኬለ ዝገብር ዓርኩ ድማ ንዲኮ ካብ ሕጂ ንድሓር ፔለ ኢሎም ተጸዊዖም ኸኣ ዘሕርቐካ ኣይመስለንን ብምባል ክሕጉሶ ከም ዘለዎ ይነግሮ። እቲ ቅድሚ ጸወታ ምጅማሩ ዝረኣናዮ ዋርነር ዝተባህለ ህቡብ ጋሻ ኸኣ ነቦ ፔለ ቢዝነስ ካርዱ ብምሃብ ብዛዕባ ፔለ ንምዝርራብ ንኽድውለሉ ይነግሮ። ኣብ መንጎ ኸኣ እቶም ፉል ዝሰረቕዎም ሰራሕተኛታት ናይቲ መኻዚኖ ይርኢ እሞ ብኡ ንብኡ ዲኮን ኣዕሩኽቱን ክሃድሙ ይጅምሩ እሞ ማይ ክሃርም ስለ ዝጀመረ ኸኣ ኣብ ትሕቲ ሓደ በዓቲ ይኣትዉ። እንተኾነ ግን እቲ በዓቲ ብጭቃ ዝተሰርሐ ስለ ዝነበረ መጀመርታ እቲ ጭቃ ሃሚሙ መንታን ከይደፍኖም መጀመርታ ዲኮ ይወፅእ እሞ ብድሕሪኡ ንዓርኩ እንዳሰሓቦ ከሎ ግን እቲ ጭቃ ሃሚሙ ንዓርኩ ይደፍኖ። ብኡ ንብኡ ኸኣ ዲኮ ዓው ኢሉ ንኽረድእዎ ይጽውዖም እሞ ወላ እኮ እቶም ዝጎይዎም ዝነበሩ ሓለውቲ ክሕግዝዎ እንተፈተው ህይወት ዓርኩ ግን ክድሕን ኣይከኣለን። ብሞት ዓርኩ ድማ ዲኮ ኣዝዩ ልቢ ይስበር። ንምሸቱ ድማ ነዲኡ ካብ መጀመርታ ነቲ ጸወታ ክጻወቱ ይኹን ፉል ሰሪቖም ጫማ ንኽገዝኡን ዝመደበ ንሱ ምዃኑን ናቱን ወላ ሓንቲ ዘይፈልጥ ዓርኩ ግን ግዳይ ከም ዝኾነን ናይዚ ተሓታቲ ኸኣ ዲኮ ባዕሉ ምዃኑን ነጊሩ ካብ ሕጂ ንደሓር ኩዕሶ ከም ዘይጻወት ነዲኡ ቃል ይኣትወላ። ኣቦ ዲኮ ድማ ነዲኡ እቲ ዋርነር ዝሃቦ ቢዝነስ ካርድ ይህባ እሞ ንሳ ግን ወላ ሓንቲ ከይበለት ጽባሕ ዲኮ ከምዚ ዘለዎ ትምህርቲ ክኣቱ ጽቡቕ ስለ ዘይኮነ ጽባሕ ምሳኻ ሒዝካ ኢኺ ትብሎ። ሽዑ ዲኮ ንመጀመርታ ግዜ ምስ ኣቦኡ ናብ ስራሕ ይኸይድ እሞ ኣብኡ ኸኣ ኣቦ ዲኮ ዝሰርሖ ናይ ሽቓቕ ስራሕ ይርኢ። እቲ ስራሕ ኣመና ጽሬት ዝጎደሎ ካብ ምዃኑ ዝተላዕለ ድማ ዲኮ በቦኡ ብጣዕሚ ይሓዝን። ብድሕሪ እዚ እንዳተመስሑ ከለዉ ወዱ ብሞት ዓርኩ ልቡ ተሰይሩ ከም ዘሎ ዝተረድኦ ካብቲ ቅድሚኦም ዝነበረ ማንጎ ብምቕብቃብ ኣቦ ዲኮ ንወዱ ክእለቱ የርእዮ እሞ ንዲኮ ኸኣ ቀደም ብዘይበሰለ ማንጎ ይጻወት ከም ዝነበረ ይነግሮ። ሽዑ ንዲኮ ማንጎ እንዳሃበ ኸኣ ካብ ናቱ ክቕብቅብ ይነግሮ እሞ እንተኾነ ግን ዲኮ ነዲኡ ዝኣተወላ ቃል ዘኪሩ ምጽዋት ይኣቢ። ከምኡ እውን ወላ እውን ኣዕሩኽቱ ክጻወቱ ምስ ረኣዮም ክጻወት ወላ እኳ እንተደለየ ከይፈተወ ግን ንገዝኡ ይኸይድ እሞ ኣዝዩ ሓሪቑ ስለ ዝነበረ ኸኣ እቲ ብጋዜጣ ወፂኡ ዝነበረ ስእሎም ከይተረፈ ናብ እንዳ ጓሓፍ ክድርብዮ ከሎ ንሪኦም። በዚ ሓድሽ ጠባዩ ኣደ ዲኮ ከይተረፈት ብወዳ ክትሻቐል ትጅምር። ሓደ መዓልቲ ግን ኣቦ ዲኮ ካብ ርሑቕ ማንጎ እንዳቐልዐ ናብ እንዳ ጓሓፍ ከእትዎ ይፍትን እሞ ፈቲኑ ፈቲኑ ምእታው ምስ ኣበዮ ግን ክጻወር ዘይከኣለ ዲኮ ብኻልእ ኣንፈት ኮይኑ ካብ ርሑቕ ሓንቲ ማንጎ ብምቕላዕ ኣብቲ እንዳ ጓሓፍ የእትዋ እሞ ኣቦኡ ኸኣ ወዱ ንኸምስል እምበር ናይ ብሓቂ ኩዕሶ ካብ ውሽጡ ከም ዘይውፅኦ ስለ ዝተረድኦ ናብታ ርሕቕ ኢላ ዝነበረት እንዳ ጓሓፍ እንዳእተወ ክተሃላለኾ ይጅምር። በዚ ድማ ዲኮ ምስ ኣቦኡ ብማንጎ ኩዕሶ ይጻወት ይጅምር እሞ ብኡ ንብኡ እውን ትርኢትና ተቐይሩ ዲኮ ወዲ 15 ዓመት መንእሰይ ይኸውን። ሓደ መዓልቲ እውን ኣዲኡ ዲኮ ምስ ኣቦኡ ብማንጎ ኩዕሶ ክጻወት ከሎ ትሪኦ። እንተኾነ ግን ወላ ሓንቲ ክትብል ኣይደለየትን። እኳ ደኣ ሙሉእ ምሸት ብዛዕባ እዚ ጉዳይ ክትሓስብ ትሓድር እሞ ነቲ ሓደ እዋን ብዛዕባ ዲኮ ንኽዘራረቡ ቢዝነስ ናምበሮም ሂብዋ ዝነበረ ናይ ዋርነር ቁፅሪ ውፅያ ክትድውለሉ ትውስን። ንገዛ ጸዊዓ ኸኣ ናይ ዲኮ ብማንጎ ዝጻወቱ ክእለት ተርእዮ እሞ ዲኮ ንገዝኡ ምስ ኣተወ ኸኣ እቲ ቅድሚ 8 ዓመት ዝረኣዮ ዋርነር መር ዝተባህለ ሰብኣይ ምስ ረኣየ ብኡ ንብኡ ይስንብድ። እንተኾነ ግን ዋርነር መን ብክእለቱ ተደኒቑ ስለ ዝነበረ ናብታ ኣብ ጥቕኦም ዝነበረት ሳንቶስ ዝተባህለት ዓባይ ከተማ ወሲዱ ብግቡእ ኩዕሶ ከላምዶ ከም ዝደሊ ይነግሮ። ብኡ ንብኡ ኸኣ ዲኮ በዚ ዜና ተሓጒሱ ምስ ዋርነር መር ንኽኸይድ ውስን እሞ ስድርኡ እውን መሪቖም ኣፋንዎ። ብድሕሪ እዚ ዲኮ ናብ ሳንቶስ ከይዱ ምስ ካልኦት ከምኡ ናይ ኩዕሶ ክእለት ዘለዎም ብራዚላውያን ትሬን ክገብር ይጅምር እሞ ኣሰልጣኒኦም ከኣ ኣብዚ መጺኹም ዘለኹም ብግቡእ ኩዕሶ እግሪ ንኽትመሃሩ እዩ። ካብ ሕጂ ንደሓር እዚ ብገዛውትኩም ትጻወትዎ ናይ ብራዚላውያን ቅዲ ጸዋወታ ገዲፍኩም ዋንጫ ዓለም ከዕትረና ዝኽእል ናይ ኤውሮጳውያን ኣጸዋውታ ንኽትመሃሩ እዩ ብምባል ቅዲ ጸዋወትኦም ክቕየር ከም ዘለዎ ይነግሮም። ቁሩብ ጸኒሑ እውን ንዲኮ ኣብነት እንዳገበረ ከምዚ ናቱ ጸወታ ግደፍዎ እየ ዝብለኩም ዘለኹም ብምባል ቅዲ ጸወትኦም ብምሉኡ ከም ናይ ኤውሮጳውያን ክኸውን ከም ዘለዎም ይነግሮም። ብድሕሪ እዚ ናብ ናይ ሳንቶስ ጋንታ ዝተመርጹ ኣብ ሓደ ቦርድ ይልጠፉ እሞ ዲኮ እዚ ቦርድ ሽሙ ክረኽቦ ስለ ዘይከኣለ ኣብ መጀመርታ ተስፋ ቆሪጹ ወላ እኮ ንዓዱ ክምለስ እንተሓሰበ ድሓር ግን ሽሙ ኣብቲ ናይ ትሕቲ ዕድመ ከም ዘሎ ይንገሮ እሞ ካብታ ዕለት እቲኣ ኸኣ ዲኮ ሓደ ኢሉ ናይ ፕሮፌሽናል ኩዕሶ እግሪ ህይወቱ ይጅምሮ። ሽዑ ኣሰልጣኒኡ ዲኮ ከመይ ገይሩ ሹት ክሃርም ከም ዘለዎ የርእዮ እሞ ዲኮ ድማ በቲ ኣሰልጣኒኡ ዝበሎ መሰረት ብድሕሪ እዚ እውን ኣሰልጣኒኦም ኣብ ሓደ ኣዳራሽ ኣኪቡ ናይ ዋንጫ ዓለም ጸወታ የርእዮም እሞ ኣብኡ ኸኣ ብራዚል ክሳብ ሕጂ ዋንጫ ዓለም ንኸይተዓትር ዝገበራ ቀንዲ ምኽንያት ከኣ እቲ ቅዲ ጸዋውታ እዩ። እዚ ናይ ብራዚል ቅዲ ጸዋውታ ምስ ካልኦት ዓለም ተወዳዲርካ ዋንጫ ዓለም ንኽትዓትር ፈጺሙ ይኽእለካን ይብሎ። በዚ ኸኣ ዲኮ ከይተሓለለ እቲ ኣሰልጣኒኡ ዘርኣዮ ተሃራርማ ሹት ክላመድ የምስሞ። እንተኾነ ግን ክኾነሉ ይከኣለን። ንጽባሒቱ ድማ ኣብ ሓደ ጸወታ ዲኮ ሪጎለ ንኽቐልዕ ዕድል ወሃቦ እሞ ክሳብ ሕጂ ግን ከምቲ ኣሰልጣኒኡ ዘርኣዮ ኣቀላልዓ ሹት ስለ ዘይከኣሎ ነታ ሪጎለ ይስሕታ። በዚ ኸኣ ተስፋ ቆሪጹ ዲኮ ንብረቱ ሒዙ ንዓዲ ክምለስ ዋርነር ኣብ ኦፊሱ ኮይኑ ይርእዮ። ሽዑ ዋርደን ንዲኮ ኣብቲ ባቡር ይረኽቦ እሞ ንምንታይ ንዓዲ ይምለስ ከም ዘሎ ይሓቶ። ዲኮ ኸኣ ኣሰልጣኒና ናተይ ቅዲ ጸወታ ገዲፈ ከም ናይ ኤውሮጳውያን ንኽጻወት ነጊሩኒ፣ ኣነ ኸኣ እቲ ናቶም ከምጽኦ ኣይከኣልኩን፣ ስለዚ ቀልጢፈ ናብ ዓደይ ከይደ ናብ ትምህርተይ ክምለስ ኣለኒ ይብሎ እሞ ኣሰልጣኒኡ ግን ንምንታይ እሞ ከምቲ ንሱ ዝበለካ ዘይትገብር ተበሎ። ዲኮ ኣብዚ ሰዓት እዚ ኣነ ዝጻወቶ ቅዲ ጸወታ ናይ ጂንጋ ዓይነት ኣጸዋውታ እዩ። እዚ ኸኣ ካብ ኣቦ ሓጎታተይን ኣቦታተይን ድሕሪ ንባርነት ብራዚል ምምጽኦም ዘምጽእዎ ዓይነት ቅዲ ጸወታ እዩ። ካብኦም ስለ ዝወረስክዎ ኸኣ ክቕይሮ ኣይክእልን ይብሎ እሞ ኣብዚ ሰዓት እዚ ዋርነር ሓደ ምኽሪ ይህቦ። ንሱ ኸኣ ጂንጋ ንብራዚል ምሉእ ዘጸውዕ ፍሉይ ቅዲ ጸወታ ወላ እኳ እንተኾነ ኣብዛ ዝሓለፈት ናይ 1950 ግን ብራዚል ዋንጫ ዓለም ንኸይትዓትር ዝገበራ ቀንዲ ምኽንያት ንሱ እዩ ተባሂሉ እዩ ዝእመን። ንስኻ ግን ጂንጋ ኣብ ውሽጥኻ ኣሎ። እዚ ዝበለካ ናይ ኤውሮጳውያን ኣጸዋውታ እንተኽኢልካዮ ክልቲኡ ወሃሂድካ ክትገብሮ ትኽእል ኢኻ ብምባል ምኽሩ ለጊሱሉ ካብቲ ቦታ ይኸይድ እሞ ብድሕሪ እዚ እታ ዲንኮ ክጽበያ ዝጸንሐት ባቡር ትመጽእ። ሽዑ ዲንኮ ኣብታ ባቡር ደይብሉ ኢልና እንዳሓሰብና ግን ንሱ ግን ናይ ዋርነር ምኽሪ ተደፋፊኡ ሓሳቡ ከም ዝቐየረ ንርዳእ። ብድሕሪ እዚ ዲንኮ ናይ ሳንቶስ ማልያ ገይሩ ኣብ ሓደ ጸወታ ንሪኦ እሞ እንተኾነ ግን ኣካላቱ ከምቲ ዝደለዮ ክንቀሳቐሰሉ ይከኣለን። ብድሕሪ እዚ ዲኮ ልክዕ ከምቲ ብቆልዑ ዝገበሮ ሕጂ እውን ምስ ኣቦኡ ዝጻወቶ ዝነበረት ናይ ማንጎ ጸወታ ሰሚሉ ይዝክሮ እሞ ብኡ ንብኡ ኩዕሶ ሒዙ ልክዕ ከምቲ ማንጎ ክቕብቅብ ከሎ ዝቕብቅቦ ዝነበረ ንኹሎም ተጻወትቲ እንዳሓለፈ ኣብ መወዳእታ ሓንቲ ተኣምራዊት ጎል የእቱ። ኣሰልጣኒኡ መጀመርታ ወላ እኮ በዚ ተዘይተሓጎሰ ኣብ መወዳእትኡ ግን እታ ጎል ምስ ረኣያ ኣዝዩ ዓጊቡ ስለ ዝነበረ ጽቡቕ ኣለኻ ቀጽሎ ብምባል ዲኮ ከም ድላዩ ንኽጻወት ይፍቅደሉ እሞ ኣብታ መዓልቲ ኸኣ ዲኮ ሃትሪክ ሰሪሑ ነቲ ጸወታ ብሬድዮ ዝከታተል ዝነበረ ኣቦኡ ከይተረፈ ይቑርዖ። ሓደ ምሸት እውን ዋርነር ብፍኒስትሩ ዲኮ ኩዕሶ ክላመድ ከሎ ይርእዮ እሞ ኣብ መጀመርታ ዲኮ ጎል ምእታው ዝኣበዮ መሲልዎ ተቖጢዑ ወላ እኳ እንተነበረ ድሓር ግን ዲኮ ፈሊጡ ነቲ ኣንግል ይሃርም ከም ዘሎ ተረዲእዎ ብኽእለቱ ኣዝዩ ይሕጎስ። ሓደ መዓልቲ ድማ ናብ ካልኣይ ዲቪዥን ዝሓለፉ ተጻወቲ ዘርኢ ሊስታ ይወፅእ እሞ ዲኮ ድማ ኣብቲ ሊስታ ሽሙ ከም ዘየለ ርእዩ ኣብ መጀመርታ ወላ እኮ ተሰሚዕዎ እንተነበረ ሕጂ እውን ከምቲ ናይ ዝሓለፈ ሓደ ወዲ ጋንቱ ንስኻ ናብ ቀዳማይ ዲቪዥን ሓሊፍካ ኢኻ ብምባል ሽሙ ቀዳማይ ዲቪዥን የርእዮ። ቅድሚ ናይ ቀዳማይ ዲቪዥን ጸወትኡ ምጅማሩ ኸኣ ዲኮ ንስድርኡ ክበጽሖም ናብ ገዝኡ ይኸይድ እሞ ኣብዚ ሰዓት እዚ ግን ዲኮ ጥራሕ ኢዱ ዘይኮነ ንስድርኡ ዝኸውን ብዙሕ ህያባት ሒዙ ከም ዝመጸ ንርኢ። ስድርኡ እውን በቲ ዲኮ ሒዙሎም ዝመጸ ነገር ኣዝዮም ክሕጎሱ ከለዉ ንሪኦም። ድሕሪ ቁሩብ ሰዓታት ከኣ ኣብ ሃገራዊት ጋንታ ብራዚል ዝተመርጹ ሰባት ብሬድዮ ሽሞም ክንገር ምዃኑ ይስማዕ እሞ ዲኮን ኣቦኡን ምናልባት ተተመርጸ ብምባል ጸኒሎም ክሰምዑ ከለዉ ንሪኦም። ዘሐጉስ ኣጋጣሚ ኮይኑ ኸኣ ዲኮ ሓደ ካብቶም ንሃገራዊት ጋንታ ብራዚል ንኽጻወቱ ዝበቕዑ ተጻወትቲ ኮይኑ ይምረጽ እሞ እዚ ዜና ፈጺሙ ዘይተጸበየ ዲኮ ድማ ብሓጎስ ኣብቲ ዘለዎ ነቒጹ ይተርፍ። ቅድሚ ምኻዱ ድማ ኣቦኡ ንዲኮ እታ ፔለ ትብል ናይ ቁልዕነቱ ማልያ ይህቦ እሞ ዲኮ ወላ ፔለ እኮ እቶም ሃብታማት ቆልዑ ይጽውዑ ዝነበሩ ጸርፊ እዩ ምስ በሎ ኣቦኡ ንሶም ዝበልኻ ዘይኮነስ ንመጀመርታ ግዜ ነዛ ማልያ ጌርካ ብናይ ጂንካ ክእለት ዝሰራሕካዮ ተኣምራትን ፔለ እንዳበለ ዘንጨብጨበልካ ደጋፍን ዘክር። ኣነ እውን ብንእስነተይ ከለኹ ሓደ ዝበለጸ ናይ ጂንካ ክእለት ዘለዎ ተጻዋታይ ኩዕሶ እግሪ ክኸውን እየ ዝደሊ ነይረ። ናይ ብሓቂ እውን ጽቡቕ ክእለት ነይሩኒ እዩ። እንተኾነ ግን ሓንቲ ሕማቕ መዓልቲ መጺኣ ሕርመይ ኩላ በርዒናቶ። ብሰንኪ ዝወረደኒ መጉዳእቲ ኸኣ ጸወታ ክቕጽል ኣይከኣልኩን። ንስኻ ግን ዓቢ ታሪኽ ክሰርሕ ከም ትኽእል ርዳእኒ እዩ። ካብ ሕጂ እንድሓር ከኣ ዲኮ ዘይኮነስ ፔለ ኢኻ ብምባል ፔለ ዝብል ስም ካብ ልቡ ንኽቕበሎ ይነግሮ። ብድሕሪ እዚ ፔለ ናብ ደቂ ጋንቱ ይኸይድ እሞ ክሳብ ሕጂ ስለ ዘይተላለዮም ግን ኣብ መጀመርታ ሓደ ወዲ መጺኡ ንስኻ ዲኻ እቲ ናይ ጂንጋ ክእለት ዘለዎ ፔለ እንዳበለ ይላኸፎ እሞ እንተኾነ ግን ከላኸፎ ደልዩ ዘይኮነ እዚ ሰብ ሓደ ካብቶም ብናይ ፔለ ክእለት ዝድነቕን ከምኡ እውን ኣዝዩ ጥዑም ሰብን ብምዃኑ እዩ ዘራስኖ ነይሩ። ብኡ ንብኡ ኸኣ ንፔለ መስቶም ካልኦት ደቂ ጋንቱ የላለዮ። ብድሕሪኡ ግን ሓደ ወዲ ኢንተርቪው ክንገብር ከሎ ንሪኦ። እዚ ኢንተርቪው ዝገብር ዘሎ ወዲ ኸኣ እቲ ጆሴፍ ዝተባህለ እቲ መተሃላለኽቱ ንፔለ ዝነበረ ወዲ ሃብታም እዩ። ጆሴፍ እቲ ኢንተርቪው ኣነ ካብ ናይ ኢታሊ ስድራ ቤት እየ መጺአ፣ ስለዚ ኸኣ ኣጸዋውታይ ኩሉ ከም ናይ ኤውሮጳውያን እምበር ከም ናይ ገሊኦም ኣህባይ ናይ ጂንካ ኣይኮነን ይብሎም እሞ ፔለ ኣብዚ ሰዓት እዚ ሓሪቑ ጂንካ ናይ ኣህባይ ኣይኮነን እናበለ ክጣበቕ ይፍትን። እንተኾነ ግን ኣሰልጣኒ ናይታ ሃገራዊት ጋንታ ኣብ መንጎ ኣትዩ ነቲ ኩነታት የረጋግኦ እሞ ኣብ መወዳእትኡ እውን ሓደ ነገር ከነጽረልኩም፣ ሃገራዊት ጋንታ ብራዚል ካብ ሕጂ ንደሓር ናይ ጂንካ ቅዲ ትጥቀም እያ ብምባል ዘረብኡ ይዓጹ። ብድሕሪ እዚ ድማ ንፔለ ኣብ ኦፊሱ ጸዊዑ ካብ ሕጂ ንደሓር ናይ ጂንካ ቅዲ ኣጸዋውታ ኣብ ናተይ ጋንታ ክትጥቀመሉ ከይትሓስብ ብምባል ዓው ኢሉ ይቋየቖ። ንጽባሒቱ ፔለ ከምቲ ኣሰልጣኒኡ ዝበሎ ብናይ ኤውሮጳውያን ስታይል ክጻወት ይጅምር እሞ እንተኾነ ግን ዘይለመዶ ስለ ዝኾነ ከሸግሮ ከሎ ንሪኦ። ጆሴ እውን ብወገኑ ከምቲ ናይ ዝሓለፈ ሕጂ እውን ንናይ ጂንካ ተጻወትቲ ኩዕሶ ዝሓዙ ኣህባይ እዮም ዝመስሉ እንዳበለ ንጋዜጠኛታት ኢንተርቪው ክገብር ከሎ ፔለ ይሰምዖ እሞ ብውሽጡ መዓስ እሞ ብናትና ድሌት ኮይኑ ብምባል ከይፈተወ ናይ ኤውሮጳውያን ኣጸዋውታ ይጻወት ከም ዘሎ ይዛረብ። ብድሕሪ እዚ ዓርኪ ይሰምዖ እሞ እዚ ቅዲ ጸወታ ከቢድካ ከም ዘሎ ርድኣኒ፣ እንተኾነ ግን ካብዛ ጋንታ ኣሰልጣኒና ምእንታን ከይሰጎካ ፈቲኻ ከይፈተኻ በቲ ንሱ ዝበለካ ናይ ኤውሮጳውያን ቅዲ ጸወታ ክትጻወት ኣለካ ብሎ። ሽዑ ሪፖርተራት ናይ ሃገራዊት ጋንታ ብራዚል ዝውክሉ ሰባት ንኽስእልዎም ናብ ሜዳ ይጽውዕዎም እሞ ኣብኡ ኸኣ ፔለ ከምቲ ኣሰልጣኒኡ ዘርኣዮ ናይ ኤውሮጳውያን ኣጸዋውታ ክጻወት ይጅምር እሞ ሕጂ እውን ኣዝዩ የሸግሮ። ኣብ መወዳእትኡ ፔለ በቲ ዝለመዶ ናይ ጂንካ ቅዲ ጸወታ እንዳተጻወተ ንኹሎም በይኑ ከሽክዖም ይጅምር እሞ እንተኾነ ግን ምስ ሓደ ተጻዋታይ ተጋጭዩ እግሩ ይህረም። ሓኪም ናይታ ጋንታ መጺኡ ኸኣ ማህረምቱ ይሪኦ እሞ ምናልባት ማህረምቱ ተዘይሓውዩ ካብ ናይ ዋንጫ ዓለም ጸወታ ክተርፍ ከም ዝኽእል ይነግሮ። ፔለ ድማ በዚ ኣዝዩ ተስፋ ቆሪጹ ነዲኡ ደዊሉ ትምህርተይ ከቋርጽ ኣይነበረንን፣ ኩዕሶ ንዓይ ዝኸውን ኣይኮነን ይብላ እሞ ኣብዚ ሰዓት እዚ ግን ኣዲኡ ንዋርነር ክድውለሉ ከለኹ ኣነ ጥራይ ዘይኮነስ ምስ ኣቦኻ ተማኺርና ኢና። ኣብዛ ዓለም ኩዕሶ ጽሑፍቱ ዝኾነ ሰብ እንድሕር ኣሎ ኸኣ ብጀካኻ ካልእ የለን ብምባል ዘጋጠመ ተጋጠሞ ተስፋ ክቖርጽ ከም ዘይብሉ ግን ትነግሮ። ኣሰልጣኒኡ ማህረምቲ ናይ ፔለ ምስ ረኣየ ካብታ ጋንታ ወላ ክትርፎ እንተሓሰበ እንተኾነ ግን ምስ ሽወደን ዘለዎም ጸወታ ኣኺሉ ብምንባሩ ኣብዚ ሓጺር ግዜ ኸኣ ንፔለ ክትክኦ ዝኽእል ሰብ ስለ ዘየለ ከይፈተወ ሒዞሞ ንሽወደን ከም ዝኸይድ ይገብር። ተጻወትቲ ጋንታ ናይ ሽወደን ድማ ንብራዚላውያን ብጣዕሚ ደቀቕትን ቁንጹባትን እዮም እንዳበሉ ኣብ ሚድያታት ክጸርፍዎም ከለዉ ይስማዕ እሞ እቲ ሚድያ ወጺኻ ናይ ምዝራብ ወልፊ ዘለዎ ጆሴ ግን ደቂ ጋንትኡ እንዳተጸረፉ ክከላኸለሎም ኣይተራእየን። ሓደ ጸሊም ሓኪም መጺኡ ኸኣ ንፔለ ብባህላዊ ናይ ብራዚል ሕክምና ገይሩ ቁስሉ ክሕክመሉ ከሎ ንሪኦ። ከምኡ እውን ናይ ሎሚ ዓመት ዋንጫ ዓለም ንብራዚል ሒዝኩማ ክትከዱ ኣለኩም ብምባል ሓደራ ይብሎ። ጽቡቕ ዕድል ኮይኑ ብራዚል ኣብቲ መጀመርታ ምስ ሽወደን ዝነበራ ጸወታ ዋላ እንተሰዓረት እቲ ጸወታ ግን ኣዝዩ ህላኽ ዝመልኦ ስለ ዝነበረ ብዙሓት ተጻወትቲ መጉዳእቲ የጋጥሞም። ሓደ ካብኦም ከኣ ጆሴ እዩ ነይሩ። ኣሰልጣኒኡ ድማ ንሓኪም ናይታ ጋንታ ጸዊዑ ፔለ ሓዊ እንተኾይኑ ይሓቶ እሞ ኣሰልጣኒኡ ፔለ ካብቲ ዝተጸበይዎ ንላዕሊ ለውጢ ዋላ እኮ ተምጽአ ሙሉእ ብሙሉእ ግን ኣይሓወየን ይብሎ እሞ ኣሰልጣኒኡ ግን ጽቡቕ ለውጢ ኣምጺኡ እንድሕር ኣሎ ክኣቱ ይኽእል እዩ ብምባል ፔለ ኣብዚ ዝቕጽል ጸወታ ናብ ሜዳ ንኽወርድ ይነግሮ እሞ ነዚ ምስ ሰምዐ ኸኣ ፔለ ካብ ምሒር ስንባደ ክሳዕ ቮሚት ዘውጽእ ይኸውን። ቅድሚ ናብቲ ጸወታ ምእታዎም ከኣ ሓኪም ናይታ ጋንታ ንፔለ እግርኻ ሙሉእ ብሙሉእ ስለ ዘይሓወየት ዝገደደ መስበርቲ ከየጋጥመካ ኣብዚ ጸወታ ፈጺምካ ናይ ጂንካ ኣጸዋውታ ከይትጥቀም ይብሎ። ጸወታ ቅድሚ ምጅማሩ ኸኣ ፔለ እቲ ኣሰልጣኒኡ ዝበሎ ናይ ጂንካ ጸወታ ገዲፍካ ናይ ኤውሮጳውያን ስታይል ክትጥቀም ኣለካ ዝብል ዘረባ እንዳዘከረ ጸወታ ይጅምሮ እሞ ቅድሚ ምጅማሩ ግን ኮመንታተር ናይቲ ጸወታ ኣብ ታሪኽ ዋንጫ ዓለም እቲ ዝደቐቐ ተጻዋታይ እንዳበሉ ንፔለ ክወራዘዩ ኢሉ ኣቦኡ ብቲቪ ይርእዮም። ፔለ እቲ ጸወታ ምስ ተጀመረ ከም ናይ ኤውሮጳውያን ስታይል ክትጥቀም ኣለካ ስለ ዝበሎ ዘረባ ኣሰልጣኒኡ ንኸየዕብር ክብል ኣብቲ ጸወታ ልቡ ክጠፍኦ ከሎ ንርእዮ። እንተኾነ ግን ብራዚላውያን ኣብቲ ጸወታ ዓብላልነት ስለ ዝነበሮም ኣንጻር ሕብረት ሶቭየት 2-0 ብምዕዋት ኣብታ ጸወታ ብራዚል ትስዕር። እንተኾነ ግን ኣብቲ ዝቕጽል ምስ ፍራንስ ዝነበሮም ጸወታ ተጻወትቲ ፍራንስ ኣዝዮም ብርቱዓት ስለ ዝነበሩ ቅድሚ ዕረፍቲ 1-0 ይመርሕዎም እሞ ኣብ ቦታ መቐየሪ ኸኣ ፔለ ደቂ ጋንትኡ ኩሎም ተስፋ ቆሪጾም ከም ዘለዉ ምስ ረኣየ ናብ ጆሴ ብምኻድ ድሕሪ ዕረፍቲ ንሱ ተኪእዎ ክጻወት ዝኽእል እንድሕር ኮይኑ ይሓቶ። እንተኾነ ግን ጆሴ ኣነ ናብ ሜዳ ንኽወርድ ኣብዚ ሕጂ ሰዓት ድልው ኣይኮንኩን ዘለኹ። ንስኻ ግን ከምቲ ብንእስነትና ከሎ ብናይ ጊንጋ ቅዲ ተጠቂምካ ታሪኽ ዝሰራሕካዮ ሎማዓንቲ ኸኣ ንሃገራዊት ጋንታ ብራዚል ዘድልያ ዘሎ ንሱ እዩ ብምባል ፔለ ብናጽነት ልክዕ ከምቲ ብቆልዑ ዝጻወቶ ዝነበረ ናይ ጊንጋ ስታይል ንኽጥቀም የተባብዖ። ሽዑ ድሕሪ ዕረፍቲ ጸወታ ምስ ተጀመረ ፔለ ንሓደ ወዲ ጋንትኡ ፓስ ክህብ ደልዩ ኣብዮ እሞ ኣብዚ ሰዓት እዚ ናብ ጆሴ ምስ ጠመተ ጆሴ ናይ ጊንጋ ቅዲ ንኽጥቀም ይነግሮ። ብኡ ንብኡ ኸኣ ፔለ ብናጽነት ናይ ጊንጋ ስታይል ብምጥቃም ንኹሎም ተጻወትቲ ሓሊፉ ናይ ኣሰልጣኒኡ ዘረባ ከይሰምዐ ኣብ መወዳእታ ሓንቲ ጽፍፍቲ ጎል ናብ ሰኪዔት የእትዋ። ብድሕሪኡ እውን ልክዕ ከምኣ ብካልኣይቲ ጎል ብምእታው እታ ትምራሕ ዝነበረት ብራዚል ነቲ ጸወታ 2-1 ብምስዓር ብዓወት ትዛዝሞ። ኣብዚ ሰዓት እዚ ግን ስድርኡ ጥራይ ዘይኮነስ ኮመንታተራት እውን እቲ ወዲ 17 ዓመት ፍሉይ ታሪኽ ዝሰርሐ ፔለ እንዳበሉ ስሙ ሰማይ ይሰቕልዎ። ኣቦኡ ድማ ንገዛ ተመሊሱ ነዲኦም ወድና ሒሽዎ ከምኡ እውን ንብራዚል ክልተ ጎል ኣእትዩላ ይብላ። ብድሕሪ እዚ ኮች ኣብቲ ኣንጻር ሽወደን ዘለዎም ናይ መወዳእታ ጸወታ ጸወትኦም ሙሉእ ብሙሉእ ከም ናይ ኤውሮጳውያን ንምግባር ጻዕሪ ይጅምር እሞ እንተኾነ ግን እቲ ኣሰልጣኒ እቲ ቅዲ ጸወታ ኣብ ወረቐት እምበር ኣብ ተግባር ስለ ዘይፈልጦ ኣብ ብራዚላውያን ንኸምጽኦ ኣዝዩ ይሽገር። ቀጺሎም እውን በዓል ፔለ ሽወደን ምስ ኣንጻር ጀርመን ዝገበረቶ ጸወታ ብቲቪ ይርእይዎ እሞ ኣብዚ ሰዓት እዚ ሽወደናውያን ዝጥቀምሉ ቅዲ ጸወታ ብዙሕ ፋውል ዘለዎን ብዓቢኡ እውን እንዳተጓነጹ ዝጻወትዎ ጸወታ ምዃኑ ይርድኦም። ኣብቲ ሽወደን ምስ ብራዚል ፕረስ ኮንፈረንስ ዝገበሩሉ ኣጋጣሚ ኸኣ ኣሰልጣኒ ሽወደን ንብራዚላውያን ንቅዲ ጸወታኦምን ንኹሉ ነገሮምን እንዳጸረፈ በብሓደ ድማ ንኹሎም ተጻወትቲ ናይ ብራዚል በቲ ዘለዎም ድኽመት እንዳገለጸ ብኣእምሮ ክጻወተሎም ከሎ ንርኢ። በዚ ኸኣ ተዳሂሎም ተጻወትቲ ብራዚል እቲ ፕረስ ኮንፈረንስ ከይተወድአ ካብቲ ቦታ ይወጹ። ንምሸቱ ፔለ ናብ ኣቦኡ ይድውል እሞ ኣብ ጋንትኡ ኣጋጢሙ ዘሎ ጸገም ይነግሮ። ኣብዚ ሰዓት እዚ ግን ኣቦኡ ሕጂ እቲ ብቆልዕኡ ከሎ ንኹሎም ደቂ ገዛውቱ ኣኪቡ ኩዕሶ ከም ዝጻወቶም ዝገብሮ ዝነበረ ፔለ ክምለስ ኣለዎ። ዋንጫ ዓለም ክትዓትር ተደሊኻ ናይ ደቂ ጋንታኻ ሞራል ልክዕ ከምቲ ንደቂ ገዛውትኻ ትገብሮ ዝነበረ ክትመልሶ ኣለካ ብምባል ፔለ ናይ ንእስነቱ ታሪኽ ክደግም ከም ዘለዎ ይነግሮ። ብድሕሪ እዚ ፔለ ሞራል ናይ ደቂ ጋንትኡ ንምምላስ እንዳተመስሑ ከለዉ ናብቲ ካፌቴርያ ኩዕሶ እንዳቐብቀበ ይኸይድ እሞ እንተኾነ ግን ደቂ ጋንትኡ ሰልኪዎም ስለ ዝነበረ በጃኻ እስከ መሓረና ብልኦ። ድሓር ግን ፔለ ብቁልዕነትና ከለና ኩዕሶ መሬት ከይተንከፈት ካብ ሓደ ገዛውቲ ናብ ሓደ ገዛውቲ ንወስዳ ነይርና። ሕጂ ኸኣ ናብቲ ፊትና ዘሎ መኻዚኖ ክነእትዋ ኢና ይብሎም እሞ ኣብዚ ሰዓት እዚ እቲ ዝጸልኦ ዝነበረ ጆሴ በይንኻ ኮይንካ ከምኡ ትገብርን ኢኻ ብምባል ቀዳማይ ደጋፊኡ ይኸውን። ብኡ ንብኡ ኸኣ ክልቲኦም ክጻወቱ ምስ ጀመሩ እቶም ካልኦት ደቂ ጋንትኦም እውን ምስኦም ረሲኖም ናብ ክሽነ ከይተረፈ እናቐብቀቡ ነታ ኩዕሶ ይወስድዋ። ካብቲ ሆቴል እንዳወጹ ከለዉ ኸኣ ሓደ ካብቶም ኣብቲ ቦታ ዝነበሩ ኣጋይሽ ሻሂ ይደፍኡሉ እሞ እዚ ሰብ እዚ ጥውይ ኢሉ ክጥምቶም ከሎ ንርኢ። ነዚ ሰብ ዝፈልጦ እንድሕር ኣሎ እስከ ኣብ ቦታ ኮመንት መን ምዃኑ ንገሩኒ። ብድሕሪ እዚ ፔለን ደቂ ጋንትኡን ነታ ኩዕሶ ሒዞማ ንደገ ይወጹ። ኣብ መወዳእታ ድማ ፔለ ነታ ኩዕሶ ቀሊዑ ናብቲ መኻዚኖ ከእትዋ ምስ ሓሰበ ስሒትዋ ናብቲ ቅድሚኡ ዝነበረ ማይ ክጥሕል ከሎ ንሪኦ። ንምሸቱ ድማ ኣሰልጣኒኦም ንኹሎም ተጻወትቲ ይእክቦም እሞ ሎሚ ኣኪበኩም ዘለኹ ይቕሬታ ንኽሓተኩም እዩ። ይቕሬታ ዝሓተኩም ምኽንያት ከኣ ናትና ናይ ብራዚላውያን ኣጸዋውታ ገዲፈ ዘይፈልጦ ናይ ኤውሮጳውያን ቅዲ ክምህረኩም ብምፍታነይ እዩ። ሎሚ ምሸት ኣብቲ ካፌቴርያ ብዝገበርኩሞ ክእለት ዝተረድኣኒ ግን ንሕና ብራዚላውያን ኢና። ከም ብራዚላውያን ኮይንና ጥራይ ኢና ኸኣ ዋንጫ ዓለም ክንወስዳ ዘለና ብምባል ካብ ሕጂ ብናጽነት ብናይ ጊንጋ ስታይል ንኽጻወቱ ይነግሮም። ኣብ መወዳእትኡ እውን ኩሎም ብሓደ ብምጭዳር ብሞራል ናብ ናይ ፍጻሜ ጸወታ ኣንጻር ሽወደን ይኣትዉ። ኣብቲ ጸወታ ሽወደናውያን ብጉልበቶም ዝጻወቱ ዓይነት ሰባት ስለ ዝነበሩ ንብራዚላውያን ብፍላይ ድማ ንፔለ ኣዝዮም የሸግርዎ። ኣደ ፔለ እውን ኣብቲ ሓደ ብሬድዮ ናይ ወዳ ጸወታ ክትከታተል ከላ ንሪኣ። 4 ደቂቕ ከይኣኸለ ሽወደናውያን ጎል ኣእትውሎም እሞ በዚ ወላ እኮ ተስፋ ቆርጹ እዮም እንተበልና ድሕሪ ቁሩብ ደቓይቕ ግን ፔለ ናይ ጊንጋ ስታይል ተጠቂሙ እቲ ጸወታ 1-1 ይገብሮ። ብድሕሪ እዚ ቁሩብ ከይጸንሑ እውን ናይ ሽወደን ጋንታ ምስ ኣእተወት ፔለ እውን ኣይሓመቐን ካልኣይቲ ሸቶ ብምእታው ንብራዚል 2-2 ይገብራ እሞ ኣብቲ ሓደ ኸኣ ኣደ ፔለ ናይ ወዳ ጸወታ ብቲቪ ንምክትታል ኣብቲ ብኡ ዘለዎ ባር ትኸይድ። ኣብኡ ኸኣ ወዳን ደቂ ጋንትኡን ብዘስተንክር ክእለት እንዳተጻወቱ ንብራዚል ሓሙሽተ ጎል ከም ተእቱ ይገብርዋ። እቲ ጸወታ ኸኣ ብራዚል 5-2 ንሽወደን ብምስዓር ንመጀመርታ ግዜ ኣብ ታሪኻ ዋንጫ ዓለም ትዓትር። ካብ ምሒር ሓጎስ ድማ ፔለ ሃለዋቱ ከጥፍእ ከሎ ንርእዮ። ደቂ ጋንትኡ ግን ንፔለ ተሰኪሞም ክጭድሩ ከለዉ ንርእዮም እሞ ብድሕሪ እዚ ትርኢትና ናብቲ ብራዚል ንመጀመርታ ግዜ ዋንጫ ዓለም ዝዓተረትሉን ናይታ ሓቀኛ ፔለ ምስልን ብቪድዮ የርእየና። ፔለ ካብታ ዕለት እቲኣ ፕሬዚደንት ናይታ ሃገር ከይተረፈ ከም ዘመስግኖን ኣብ ብራዚል ድማ ከም ሓደ ጅግና ስሙ እንዳተዘከረ ከም ዝነብርን ኣብ ብራዚል ጥራይ ዘይኮነ ኣብ ታሪክ ኩዕሶ እግሪ ንጉስ ናይ ጎልን ሰለስተ ግዜ ዋንጫ ዓለም ዝዓተረ ዝነኣሰ ተጻዋታይን ብምባል ፍሉይ ሬከርድ ሒዙ ዘሎ ተጻዋታይ እዩ። ካልእ ፔለ ዘይሓዞ ሬከርድ እንድሕር ኣሎ ግን ኣብ ሓደ ጸወታ ሓሙሽተ ጎል ምእታው እዩ። ሓሙሽተ ጎል ዘእተወ ተጻዋታይ ድማ መን እዩ እንድሕር ኢልና ካርሎስ ኣቦኡ ንፔለ እዩ። ብድሕሪ እዚ ፔለ ብቃላቱ ኣብ መወዳእታ ጸወታ ናይ ብራዚል እንታይ ከም ዝተሰምዖ እንዳነገረ ታሪኽና ይውድእ። 18 months since I first left home, but it felt like years. My mother and father came out to meet me, and Dad reminded me of the promise I made 8 years earlier. እቲ ብቲ ሆቴል ዘረኣኹም ሰብኣይ ከ መን ምዃኑ ዘኪርኩሞ ዶ? እንተ ፈሊጥኩሞ ሓደራ ሽሙ ቦታ ኮመንት ንገሩን እንዳበልኩ ከምዚ ዓይነት ታሪክ ናይ ኩዕሶ ዝሓዘ ፊልምታት ክሰርሓልኩም ትደልዩ እንተኮይንኩም ላይክ ምግባር ኣይትረስዑ። ምሳኹም ዝጸናሕኩ ሓውኹም ሚና እየ። ኣብ ቀጻሊ ብኻልእ ፊልም ክሳዕ ንራኸብ። ሰሰና እዩ።